ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምንየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ጸሊም ወዲ ዘርእስታ ብኣልጌና ወልደ ማርያም ዝተጻሕፈት ሓጻር ዛንታ ሒዝናልኩም ቀሪብና ኣሎና። ኣቐዲምና ንምክትታልኩም ብኽብሪ እንዳዓደምና ናብ ምሉእ ትሕዝቶ ሓጻር ዛንታ ክነብለኩም። ሰናይ ምክትታል። ሄ፣ መን ሽምካ? ኣታ ጸሊም ወዲ። ብልስሉስ ድምጺ ናብ እዛነይ ምስ ሰሎኸ፣ ቁጥዕ ኢለ እየ ናብቲ ድምጺ ዝሰማዕኩሉ ኣንፈት ተጠምዚዘ። ኣመና ጸሊም ብምዃነይ ጸሊም ክበሃል ፍጹም ኣይደልን እየ። ከምኡ ንዝበለኒ ሰብ ብዓይኒ ጽልኢ እየ ዝጥምቶ። ናይ ደሓን ዲኺ? ጽውግ ኢለ ነታ ዝተዳህየትኒ ጓል ጠየቕክዋ። በታ ተሳቕየኒ ቃል ምጽውዓ ኣመና ተቖጢዐ ነበርኩ። ሰዓት ክንደይ ኮይኑ ትብል ኣላ? ብድሁል ስምዒት ተወከሰትኒ። ኣብ ኣፋፌት ካንሸሎ እያ ነይራ። 11:30። ሰዓተይ ተዓዚበ ጌጋ ሓበሬታ ሂበያ ናብ ጉዳየይ ተሃንፈፍኩ። ሰዓተይ 10:20 ትብል ነይራ። ሓቀኛ ሰዓት ዘይመንገርየይ ምኽንያት እታ ጎርዞ ጸሊም ስለ ዝበለትኒ ጥራይ እዩ። "ሄይ፣ ጸሊማይ!" ሓደ ወዲ ጸውዓኒ። መሰታይ ምዃኑ ተገልቢጠ ምስ ረኣኽዎ እየ ፈሊጠ። ኣብቲ ከባቢ ብዘይካይ ካልእ ስለ ዘይነበረ፣ ጻውዒቱ ንዓይ ምንባሩ ኣይተጠራጠርኩን። ካብ ዘረብኡ ርቡሽ ምንባሩ እየ ገምጊመ። ግና ብዛዕባ ርቡሽ መንፈሱ ዘይኮንኩ፣ ብዛዕባታ ካብ ከናፍሩ ዝወጸት ቃል እሓስብ ነበርኩ። "ንምንታይ ጸሊም ይብለኒ?" ኢለ ብውሽጠይ ተኾምቲረ። ሻምፒዮን ኤርትራ 2013 ሜሮን ተሾመ ድዩ ዋላስ ሜሮን ኣማኑኤል? ናብኡ ገጸይ ምስ ጠመትኩ ዝሓተተኒ ሕቶ እዩ ነይሩ። ብመስኮት ቤቱ ኮይኑ እዩ ዝዛረብ ነይሩ። ክምልሰሉ ዝህንጠ ዝነበረ ይመስል። ብዕድል ኣነ ቅድድም ብሽክሌታ የጸልለኒ ብምዃኑ መልሲ ናይ ሕቶኡ ይፈልጦ እየ። "ሜሮን ኣማኑኤል" እዩ ብምባል ገጸይ ገልቢጠ ናብ ጉዳየይ ከድኩ። ዕዉት ናይቲ ዝጠቐሶ ውድድር ሜሮን ተሾመ ምንባሩ እፈልጥ ነይረ። ነቲ ውድድር ብኣካል ተዓዚበዮ ምንባረይ ኣይርስዖን እየ። እቲ "ጸሊማይ" ዝበለኒ ወዲ ጸሪፍኒ ከብቅዕ ሓቀኛ መልሲ ክህቦ ፍትሓዊ ኮይኑ ኣይተሰምዓንን። እንታይ ድዩ ኸ ከምጽእ? "ማዕረይ፣ ጸሊም ወዲ!" ንዓይ ኮይኑ ስለ ዝተሰምዓኒ ብክቱር ሕርቃን ተሰንየ ናብቲ ድምጺ ዝሰማዕኩሉ ኣንፈት ተጠምዘዝኩ። ካብ ዝፈራሕክዎ ክወጽእ ኣይከኣልኩን። ንመንገዲ ኣርባዓታት ዘፋረቐት ወይዘሮ እያ ነይራ። ናብኣ ገጸይ ምስ ጠመትኩ ክምስ ክትብል ረኣኽዋ። ጸሊም ስለ ዝበለትኒ ሓሪቐ እየ። ተሰኪማ ብምንባራ ክቐርባ ነይሩኒ። "እዛ ሳንጣይ ኣብቲ ፊትና ዘላ ቀያሕ ካንሸሎ እባ ኣብጽሓለይ። ካልእ ሰኸም ስለ ዘለኒ ክምለስ ስለ ዝኾንኩ እየ። ስለ ዘሸገርኩኻ ይቕሬታ ዝወደይ።" ክምስታ እንዳርኣየት ድሌታ ዘርዘረትለይ። ኣጻብዕታ ናብታ ዘበለታ ቀያሕ ካንሸሎ የመልክት ነበረ። "ሕራይ" ብምባል ነታ ሳንጣ ኣልዒለ ተበገስኩ። እታ ወይዘሮ ድማ ናብቲ ዝበለቶ ካልእ ሰኸም ክትከይድ ስለ ዝነበራ፣ ሕቖ ንሕቖ ተወሃሂብና ፍልልይና ብርሕቐት ኣግፋሕናዮ። እታ "ጸሊም ወዲ" ትብል ቃል ናይታ ወይዘሮ ግና ኣብ ኩርምተይ ቀርቂርያ ነበርኩ። ሕነ ምፍዳይ ስለ ዝሓሰብክዎ፣ ነታ ሳንጣ ኣብ ክንዲ ናብታ ዝበለትኒ ቀያሕ ካንሸሎ፣ ኣብቲ ጎደና ናብ ዝነበረት ቀጠልያ ካንሸሎ ከእትዋ እየ ኳሕኲሐ። ነታ ዝኸፈተትኒ መንእሰይ ጓል ድማ ሰብ ኣብጽሓዮ ከም ዝበለኒ ሓቢረ ኣረኪበያ ከድኩ። ድሕሪ እዚ ሰለስተ ፍጻሜታት ኣዋርሕ ተቖጽረ። ነቶም ጸሊም ዝበሉኒ ሕነ ስለ ዝፈደኹ ዝተሰምዓኒ ቅሳነት ኣይነበረን። ከምኡ ስለ ዝገበርኩ እውን ሕብረይ ናብ ከደራይ ወይ ጨዓይ ክልወጥ ኣይከኣለን። ጸሊም ብምዃነይን ጸሊም ተባሂለ ብምጽዋዐይን ነፍሰ ምትሓት ከጥሪ ክኢለ እየ። ምስ ሰባት ዝነበረኒ ዝምድና ብሰሪ ነፍሰ ምትሓት ኣብ ጸጽባሕ ክጎድል እሪኦ ነበርኩ። ከምዛ ካብ ሰብ ዘይተፈጠርኩ ጽልኣት ናይ ሰብ ከጥሪ ጀሚረ። ከም ውጽኢቱ ድማ ሕውስ ባህረይ እንዳተለወጠ ናብ ብሕትውና ተሰጋገርኩ። ድሕሪ ብዙሕ ሓሳብ ግን ህይወተይ ናብ ዝነበሮ ክምለስ ምስ ውሽጠይ ውዕል ከተምኩ። ናብራ ብሕትውና ክምእምኣኒ ኣይከኣለን። ንዓበይትን ክኢላታትን ኣማኺረ ድማ ጠቐምቲ ነጥብታት ኣጠራቐምኩ። በዚ ድማ ንጽልመይ ክቕበሎ ከም ዘለኒ ፈለጥኩ። ንሕብረይ ባዕለይ ስለ ዘይፈጠርክዎ ክጭነቕ ከም ዘይብለይ ንነብሰይ ኣእመንክዋ። መቸም እዚ ንኽገብር ክሳብ ክንዲ ምንታይ ከቢድ ምዃኑ ፍሉጥ እዩ። ግና ክውንነት ምቕባል ንገዛእ ርእሱ ልቦና ስለ ዝነበረ፣ እንተስ ለባም ክበሃል እንተስ ክገብሮ ስለ ዝነበረኒ ንጽልመይ ተቐበልክዎ። እንተስ ንሱ እዩ መጸውዒኡ ኢሎም ጸሊም ንዝብሉኒ ሰባት ክጻወሮም ጀሚረ። ከምቲ ተጸሚምካ እንተጀሚርካዮ ወላ እውን ዕረ ይልመድ እዩ ዝበሃል፣ ኣነ ድማ ክለምዶ ጀሚረ። ብኡ መጠን ድማ እቲ ናይ ሕነ ምፍዳይ ስርሓተይ ትርጉም ከም ዘይብሉ ኣሚነ ኣቋሪጸዮ። ጽልመይ ምርቓ እምበር መርገም ከም ዘይኮነ ምስ ኣመንኩ ሰሙናት ሓለፈ። ሓደ እዋን ኣብ ገዛውትታ ጸሊም ምስ በለትኒ ሰዓት ዘጋገኽዋ ጓል ስራሕ ስለ ዝነበረኒ ናብቲ ቦታ ተንቀሳቐስኩ። ናብቲ ናይታ ጓል ካንሸሎ ምስ ጠመትኩ ስጉመይ ኣቋሪጸ ጠጠው ከም ዝብል ዝገበረኒ ኩነታት ተፈጥረ። እታ ሰዓት ዝሓተተትኒ ጓል ኣብ ዓረብያ ስንኩላን ተወጢሓ ካብ ካንሸሎኣ ከይረሓቐት ክትዘናጋዕ ተዓዘብክዋ። በቲ ዝረኣኽዎ ድንግርግር በለኒ። ኣብቲ ንዓይ ሰዓት ዝሓተተትሉ እዋን ስንክልቲ ዘይምንባራ ኣይተጠራጠርኩን። "ትዝክርኒ ዶ?" ኣብ ጥቓኣ ምስ በጻሕኹ ተወከስክዋ። "ክርስዓካ ኣይክእልን እየ።" ግብረ መልሲ ሃበትኒ። "ስለምንታይ?" ቅድሚኡ ዘይፈልጦ ዘይንቡር ስምዒት ኣብ ሰብነተይ ሕውስ ክብል ተረድኣኒ። "ስለምንታይ ኣብ ዓረብያ ስንኩላን ኣለኺ?" ሓተትክዋ። "ሰዓት 11 ዘይተርፍ ቆጸራ ስለ ዝነበረኒ እየ ሰዓት ሓቲተካ። ንስኻ?" "እወ።" ኮለፍክዋ። "11:20 ኮይኑ ኢልካኒ። ሸበድበድ እንዳበልኩ ገዛይ ኣትየ፣ ክዳነይ ቀይረ፣ ተብተብ እንዳበልኩ ናብ ቆጸራይ ተበጊሰ። እቲ ቆጸራ ኣመና ኣገዳስን ዘይተርፍን ስለ ዝነበረ ዳርጋ ዘብዘብ እንዳበልኩ እየ ዝኸይድ ነይረ።" ሃንደበት ባዕላ ኣቋረጸት። ሽዑ ኸ ጠጠው ክትብል ኣይደለኽዋን። ኣቓልቦይ ናብ ቆጸራ ስለ ዝነበረ በዚ መጽያ ዘይበልክዋ መኪና ገጭ ሃሪማትኒ። ኣብ ክልቲአን የዒንታ ንብዓት ኮረር ክብል ኣስተብሃልኩ። "ብሰንከይ ሰንኪልክ ማለት ድዩ?" ሓዘነይ ልዕሊ ቁጽጽረይ ስለ ዝነበረ ርግኣተይ ተቐንጢጡ ብርቡሽ ስምዒት ተተክአ። "ኖ ኖ፣ ንስኻ ሰዓትካ ዝበለቶ ኢኻ ነጊርካኒ። ኣቐዲመ ክዳሎ ነይርኒ። ድሓር ከኣ ጽሑፍተ እዩ።" ነብሳ ሓቢሳ በደለኛ ዘይምዃነይ ኣረጋገጸትለይ። ሓቀኛ ሰዓት ከም ዝነገርክዋ ስለ ዝኣመነት እያ ከምኡ ኢላ። እቲ ልክዕ ሰዓት ነጊርያ እንተዝነብር ምናልባት እቲ ሓደጋ ኣይመጋጠመን ይኸውን። ብውሽጠይ ዝተበሳጨኽዎ ብቓላት ክገልጾ ዘይከኣል እዩ። ተመሊሰ ክሪኣ ምዃነይ ነጊረ ጽቡቕ ዕድል ተመንየላ። ካብቲ ቦታ ክስወር ተቓላጠፍኩ። ኣብቲ ሽዑ ግዜ ሰዓት ከም ዘጋገኽዋ ግን ኣይሓበርክዋን። ድሕሪ እዚ ዘጉሂ ኣጋጣሚ ደሃይቶም ጸሊም ምስ በሉኒ ዘይሓተቱንን ዘይበሉንን ብምፍጻም ዝበደልክዎም ሰባት ክፈልጥ ሕልናይ በጽበጸኒ። መጀመርያ ናብቲ ብዛዕባ ቻምፒየን ኤርትራ 2013 ዝሓተተኒ መንእሰይ ነቐልኩ። ርእይ ምስ ኣበለኒ ከለልየኒ ብዘይምኽኣሉ ኣይገረመንን። ቅድሚ ዋርሕ ሪኡኒ ስለ ዝነበረ እንተረስዓኒ ንቡር ነገር እዩ። ድሕሪ ንቡር ሰላምታ ቀስ ብቐስ ናብቲ ዘምጽኣኒ ክኣቱ ጀመርኩ። ምስ ሓተተኒ ዝሃብክዎ ጉጉይ መልሲ ገለ ጸገማት ፈጢሩ ከይከውን ኣቐዲመ ብውሽጠይ ይጭነቕ ነበርኩ። ግና ንስምዒተይ ኣወንዚፈ ንኹሉ ብዝርዝር የዕለልክዎ። "ኣንታ ንስኻ ዲኻ?" ብምግራም ጠመተኒ። መለስኩሉ። "ብሰንክኻ ምስ ኣፍቃሪተይ ተፈላለየ።" ዝን ክብል ረኣኽዎ። ካብ ዝፈራህክዎ ስለ ዘይወጻእኹ ሕማቕ ስምዒት ክጎብጠኒ ኣይደንጎየን። "እንታይ ትብል?" ሰንበድኩ። "ስምዒታዊ እየ። ንሰብ ክረትዖ እምበር ክረትዓኒ ይደልኒ። ምስ ኣፍቃሪተይ ምስ ተኻታዕና እየ ብመስኮት ተቐልቂለ ሓቲተካ። ከረጋግጽ ስለ ዝደለኹ እምበር ኣነ እውን ምስ መልስኻ እየ ተሰማሚዐ ነይረ። ንሳ ኸኣ ኣንጻረይ ኮይና። በዚ ጀመረ ክትዕ ናብ ካልእ ማዕቢሉ። ኣፍቃሪተይ እውን ነቓጽ ስለ ዝነበረት ክትዕና ናብ ህልኽ ማዕቢሉ። ኣደማምጽኡ ከምቲ መጀመርያ ክረኽቦ ከለኹ ዝነበሮ ኣይነበረን። ሽዑ ኸ? ኣብ ጠልጠል ንዝገደፎ ዛንታ ክምልኣለይ ተወከስክዎ። ምስ ተሃላለኽና ሕርቃን ተቋጻጺሩና። በዚ ድማ ዓጽሚ ዝሰብር ቃላት ተለዋዊጥና። ርክብና ድማ በዚ ምኽንያት ኣብቂዑ። መዛዘሚ ናይ ዛንትኡ ገለጸለይ። እሞ ኣይተዓረቕኩምን? ዛንትኡ ክዛዝመለይ ስለ ዝደለኽዎ ሕቶ ወዝወዝክሉ። ከምቲ ዝተባሃልናዮ ተዘራሪብና ክንዕረቕ ኣይንኽእልን ኢና። መቕርብና ከቀራርቡና ፈቲኖም እውን ኣይሰለጦምን። ቅድሚ ሰለስተ ሰሙን ኣቢላ ከም ዝተሓጸየት ሰሚዐ። ቀጺሉ መለሰለይ። እሞ ብሰንከይ ተፈላሊኹም ማለት ድዩ? ብብስጭት ሓተትክዎ። ፍጹም፣ ብሰንክኻ ኣይተፈላለና። ክንጸዋወር ስለ ዘይከኣልና ጥራይ ኢና ተፈላሊና። እንተስ ብልቡ ኣሚንሉ ወይ ካልእ ንዓይ ከሐጉስ ዝበሎ እዩ። እቲ ቁኑዕ መልሲ ነጊረዮ እንተዝኸውን ምናልባት ምስ ኣፍቃሪቱ ኣይምተፈላለየን ብምባል ግና ልዕሊ መጠን ሓዘንኩን ኣማረርኩን። ናይ መርዓ ዳስ ምስ ረኣኹ ብመጠኑ ክረጋጋእ ክኢለ እየ። እቲ ዳስ ኣብ ኣፍ ደገታ ቅድሚ ኣዋርሕ ዝፈልጣ ቀያሕ ካንሸሎ እያ ነይራ። ናብ ዳስ ድማ ቀረብኩ። ገጽ እታ ዝለኣኸትኒ ወይዘሮ ክርኢ ድፍረት ኣይነበረንን። ብርግጽ ግና ናብታ ቀጠልያ ካንሸሎ ምስ ኳሕኳሕኩ ዝተቐበለትኒ መንእሰይ ረኣኽዋ እሞ ኢደይ ዊጥ ኣቢለ ጸዋዕኽዋ። ኣንታ ገባር ጽቡቕ፣ በየን ኣቢልካ ደኣ ንጢብካ? ብደጓሒ ክምስታ ተሰንያ ሕቑፍ ኣበለትኒ። ነገራት ዘይተጸበኽዎም ኣንፈት ሒዞም ምስ ረኣኹ ስምዒተይ እውን ከምኦም ክዳባለቐኒ ጀመረ። ከመይ ኣቢለ ደኣ ገባር ጽቡቕ ኮይነ? ዘይተጸበኽዎ ካልእ ስም ምስ ተላበስኩ ግድን ክሓትት ነይሩኒ። እዚ ትሪኦ ዘለኻ መርዓ ብሳላቲ ንስኻ ተጋጊኻ ንዓይ ዝሃብካኒ ንብረት ዝሓዘ ሳንጣ እዩ ዝካየድ ዘሎ ብምባል ስለ ዘጸበቐትለይ ብመጠኑ ፍኹስ በለኒ። ከመይ ኣቢሉ ደኣ? ብምግራም ጠየቕኩ። ኣብ መንጎ ገዛናን ስድራታ ዝለኣኸትካ ወይዘሮን ብዘይጠቅም ዝተላዕለ ከቢድ ጽልኢ ነይርና። ብዕድመ ካባይ ዝዓቢ ሓወይን ክንዳይ ትኸውን ጓልዞም ኣቐዲሞም ማለት ቅድሚ ባእስና ፍቑራት እዮም ነይሮም። እቲ ባእሲ ምስ መጸ ድማ ኣማራጺ ስለ ዘይነበሮም እንዳተፋቐሩ ክፈላለዩ ተገዲዶም። ሕጉስ ዝጸንሐ ገጻ ቁሩብ ናይ ጓሂ ምልክት ኣንበብኩሉ። ኣብቲ ንስኻ ዝሃብካኒ ሳንጣ ኣመና ክቡር ንብረት ስለ ዝነበረ፣ እቲ ሳንጣ ምጥፍኡ ኣመና እዮም ሰንቢዶም። ኣጋጣሚ ሽዑ እዚ ሕጂ ዝምርዖ ዘሎ ሓወይ ነይሩ ምሳይ። እታ ሳንጣ ዝሃበትካ ወይዘሮ፣ እቲ ሳንጣ ኣብ ቤታ ስለ ዘይጸንሓ ብጓሂ ኤይ ኤይ ክትብል ጀሚራ። ሽዑ ኣነን ሓወይን እቲ ንዓና ዝተዋህበና ሳንጣ ብጌጋ ከም ዝተዋህበና ገሚትና። ሽዑ ጓሂኣ ክቕንጠጥ ተዓዘብኩ። ቀጽሊ። ክትቅጽል ደለኽዋ። ሽዑ ሓወይ እቲ ዕድል ክጥቀመሉ ስለ ዝደለየ ነቲ ሳንጣ ኣልዒሉ ናብ ዋንኡ ኣብጺሕዎ። እታ ወይዘሮ ማለት ኣደ ኣፍቃሪቱ ድማ ዝሓደራ ሓጎስ ክገልጸልካ ኣይክእልን እየ። ብኽያታ ብዕልልታ ክትካእ ከሎ ኣብዛ ገዛና ኮይነ ሰሚዐዮ። ልክዕ ከምዛ ዝሓቖፍኩኻ ገይረ እያ ሓቒፋቶ። ባእሲ ናይዘን ክልተ ስድራ ድማ በዛ ኣጋጣሚ ተሰሪዙ። ናይ ቀደም ፍቕርና ተመሊሱ እንሀልካ ኣብ ሓደ ዳስ መርዓ ንገብር። ገጻ ብኽምስታን ዕግበትን ካብ ንቡር ንላዕሊ ደሚቑ ነበረ። ዘገርም እዩ። እቲ ኣጋጣሚ ደንጽዩኒ ዝበልክዎ እዩ። ፈጣሪ ባዕሉ እዩ ጸዊዕካ። ንስኻ ናይዚ መርዓ እቲ ዝበለጸ ዕዱም ኢኻ። ንዓናይ እቶ ምስ ክልቲኦም ስድራ ከላልየካ። ብኢደይ ወጢጣ ናብ ዳስ የእተወትኒ። ብተግባር ሕነ ምፍዳይ ጥዑም ሰብ ኣሰንኪለ፣ ፍቑራት ፈላልየ፣ ከምኡ ድማ ከቢድ ጽልኢ ናይ ክልተ ስድራ ተሰሪዙ ከም ዝተዓረቑን ከም ዝዋሰቡን ገይረ። ወላ እኳ ጌጋ እንተሰራሕኹ፣ ብገለ ኣንፈቱ ስርሐይ ቅኑዕ ዝነበረ ኮይኑ ተሰማዓኒ። ተፈጸመ።